ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ወራድ መርዓ ዝሓዘት ኣውቶቡስ ብሸፋቱ ብጥይት ከም ዝተወቕዐት ተሓቢሩ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ፣ ሮማይ ናትኩም ተመሊሰ መፂአ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ዝሓሊ ቁሪ ኩሎ ቦትኡ ድዩ? ተመስገን ተመስገን። ሰይስኣን ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉእ ኣብ ቦታና ተረኺብና መፂና ኣለና። ቅድሚና ቪድዮና ምንታይና ግን ንቻነል ሓድሽ ኢኹም፣ ንምንታይ 10,000 ኣቲና እኮ ኢና፣ ዳርጋ ኣቲና እዩ ክበሃል እምበርስ ቀሪብና ገለገለ እውን ኣይበሃልን። ኣቲና። እስቲ ብቐዳማይ ሲ ኣርእየለይ እሞ ህንዲዚኣ ተሪፋትና እንደ ኢልኩም ነይረ፣ ሕዚ ህንዲዚኣ ኮይና ደቂቓ። ብቻ ዝኾነ ኮይኑ ኣሕዋት፣ ሳብስክራይብ ዘይገበርኩም ሰባት ተሃሊኹም ሳብስክራይብ ግበሩ። እስካዕ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ከጀምረኩም። ሓደ ሰብ መፂኡስ 5 ሚልዮን ክህበኩም እሞ መሓዛኹም ሽጡለይ በለኩም፣ እንታይ በልኩም ነይሩ? 5 ሚልዮን ክህበኩም እሞ መሓዛኹም ሽጡለይ። እሺ። 5 ሚልዮን ማለት እዩ። 5 ሚልዮን? ኣዎ። እሞ እንታይ? ክህበኩም እሞ መሓዛኹም ዓርኩም ክህብዎሲ ሽጡለይ በለኩም፣ እንታይ በልኩም ነይሩ? ዋይ፣ ሕቶ ኣነ ተረድእኒ ሕቶ። 5 ሚልዮን ቅርሺ ክህበኩም እሞ መሓዛኹም ሲ ሽጡለይ ሃቡኒ በለኩም። ብቅርሺ ሲ መሓዛኹም ሲ። ዋ፣ እንታይ እሞ እዩ ሽጡለይማ፣ እንታይ እዩ ክፈለኒ ድዩስ? እወ፣ እሱ እባ ይበልኩም ወዲ። ሰብኣይ ይበልኩም 5 ሚልዮን እሞ፣ ንስኹም ድማ ዓርኩም ሓሊፍኩም ትህብዎ 5 ሚልዮን። 5 ሚልዮን ትበኒማ፣ እታ መሺ ይቕበል። እንታይ ኸ? ትሸጥዎ ዓርኩም? እንታይ ምሸጥማ፣ እንታይ ሸጦ? እንድሕር ለይ ትሸጥዎም ኣይህበኩም እኳ። እንታይ ኢሎም፣ ኣነ ክበካ ተኮይኑ፣ እንታይ እሞ እዩ፣ እሺ እየ ኢለ እቕበል፣ ብገንዘብ ተኮይኑ እሺ እየ ክብል። ምንም ካልታማ እያ እዚኣማ። ዝሓወይ፣ እምቢ እማ ኣይትብልን እኮ፣ እምቢ እኮ ኣይትብልን ኢኻ። ግን ዝሓፍትና እያ፣ ትግርኛ ኮነን ዛረብ መስለን ዝሓውና። ካሊእ ቋንቋ እስኪ ዓረብ ወይ ካሊእ ስፓኒሽ ገለ ፈትኑ እዩ፣ ኣይፍለጥ። እቶ እዚ ድማ እንታይ ይብለና ኣሎ፣ ኣቦኻ ክወቕዓካ መመኽነይታ። ኣታ ቆልዓ። ኣቤት። ተን ገንዘብ እቲኻ እንዳ? እወ። ስሩ ተዋዓኽዎ እማ ይሓድር እዋ። ስሩ ኣሲርካ ዶ ትኣድጊ? እወ። ሓንቲ ጌጋ ተተረኺባትሉ እኮ ክቕጥቀጥ እኮ እዩ ኣሕዋት፣ እሺ። ስሩማ። ታምላኽካ ተኣሲራ? እወ። ወጭኻ። ስብኣይ። ኣይኸ፣ ኣተን ወይዘሮ ዘውዱ ተማዓልክ ትእለኒ ሓሊፉ ላለኻ ነበራ። ኣይ፣ ስቕ ኢለ ኣሁን ከይጋጠም። በቃ። ስቕ ኢለ ኣሁን ከይጋጠም። ወዲ መን ክትበሃል ኢኻ እስኻ? ኣብ መንገዲ ሰብ ተማዓልካ ተይልካ ትሓልፍ። ወዲ መን ክትበሃል ኢኻ? ወዲ መን ክትበሃል? ኣሕዋት፣ እዚ ቆልዓ ኮፍ የቢልዋ። ናይ ኣቦታትና ቀደም ወይላ ናይ ወለድና ገለ ኮፍ የቢሎም ምፅዋ ማለት ክወቕሑኻ ተደልዮ ምንም ነገር ንድሕሪት ኣይመልሶምን። ዝኾነ ይኹን ነገር ምኽንያት ኣይስእኑልካ ንውሓት ብቲኣ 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 ትርከብ። Why are you running? Why are you running? ዝተውሳኢልና ኣሎ ኣሕዋት፣ ፈረንጂ ከይትኣምኑ። መዓሩ መዓር ከም ማይ ዝጥሪ ንዝሓመመ ዘሕዊ መዓር መዓር። ኖ ኖ ኖ ኖ ኣሕዋት፣ ፈረንጂ መዓር መዓር። መዓሩ መዓር ከም ማይ ዝጥሪ ንዝሓመመ ዘሕዊ መዓር መዓር ከም ማይ ዝጥሪ ንዝሓመመ ዘሕዊ። ኣታ እዚ ፈረንጂ እጂ ኸዓ መዓር ክሸጥ ጀሚሩ። ኣታ በዓል መዓር ፈረንጂ። ሓበሻ መትስዩ፣ ሓበሻ መትስዩ። እስኪ ንዓ ከመይ ገይሩ እዩ እቲ መዓርካ ንዝሓመመ ዘሕዊ? ንዓ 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 ንዓ። እንታይ እዚ? ማይ። እዚ መዓርካ? እዚ ማይ እቲ መዓርካ? እዚ ማይ እቲ መዓርካ? ኣሕዋት፣ ኣነ ዝገርመኒ ሲ ንዞም ፈረንጂ ከመይ ገይርኩም ኢኹም ምስ ትግርኛ ከምዚ ገይርኩም ኣልምን ተብልዎም? ትሪኡ ኢልኩም እዚ ፈረንጂ መዓር መዓር ዝሓመመ ዘሕዊ ገለ ይብሎ ኣሎ። ግን ካብዚ ጉዳይ ከይወፃና ማለት እዩ፣ ሓንቲ ሓፍትና ድማ ኣብዚ ነፍቃሪኣ ድዩ ገለ ንፈረንጂ ትግርኛ ኣልሚዳቶ። ንዕስምዖ። ከመይ ሳሚ? ጽቡቕ፣ እግዚኣብሔር ይመስገን። ናበይ ንኸይድ ኣለና? ሎሚ ኣብ ቤተ ክርስቲያን ክንከይድ ኢና። ሎሚ ረቡዕ እዩ። ሰንበት ኣይኮነን። ኣይኮነን። ግን ናትና ቤተ ክርስቲያን ፕሮግራም ኣሎ። ስለዚ ንዕናይ። ንዕናይ ናይ ዓበይቲ ናይ ቆልዑ ፕሮግራም ኣሎ። ባይ። ብሩክ ምሸት። ብሩክ ምሸት። ኣሕዋት፣ እሳ ባይ ትብል፣ እሱ ብሩክ ምሸት። ረእዩ ተቃየሮም፣ እቲ ብእንግሊሽ እሱ ብትግርኛ። ባይ። ብሩክ ምሸት። እስተውዚ ድማ እንታይ ኢለና ኣሎ? ኣወዳት ድሕሪ ኣሸንዳ። ኡይ ኣታ ኡይ ኡይ፣ እንታይ እቲ መን እዩ? እንድዒ። ዝወድና ድዩ ውሎ? ውይ ወደይ። እንታይ ተኾነ? እንታይ እዩ? ቅርሸይ፣ ኣቱም ቅርሸይ፣ ብማርያም ግብሩልኒ ቅርሸይ። ናይ ምንታይ ቅርሺ? እንታይ እዩ ኾንካ? ኣታ ሰብ ዶ ሰለስተ መዓልቲ ክንድዚ ቅርሺ የጥፍእ እዩ? ዋይ ቅሌት፣ ዋይ ቅሌት። ሰይጣን እዩ ሰሪርኒ ነይሩ እምበይ ክንድዚ ቅርሺ ይጠፍእ ኮይኑ። ኣቱም ብማርያም ዛዕውልኒ። ቅርሸይ፣ ዋይ ኣታ ረይዎ፣ ጥርሑ ቁሪተ ቅርሸይ። ዋይ ቅሌት። ዋይ ቅሌት። ኣሕዋትና፣ እዚ ሓውና ኣውያት ናብ ብዙሓት ኣወዳት ኣሕዋትና ኣውያት እያ። ብፍላይ ድማ ኣብዚ ኣሸንዳ ክንደዮም ዘይሓሰበ ወፃ ኣውፂኦም። ካብ ናቶም ጥራሕ ዘይኮነ ተለቂሖም ዘውፅኡ እንከለዉ። እሺ ኣሕዋት፣ ካብዚ ምቕፃል ዘርእየኩም ቪድዮ በይዛኹም ዓቕልኹም ሰብስቡ። እንታይ ኢሉ ፍጠሩ ኣሎ? እስቲ ብሓደ ኮይና ንርኢ። ዝተወሳቢልና ኣለዉ ኣሕዋት፣ መዓዝ እዮም ግን ክሰማምዑ? እሺ። እሞ ጠጠው ኢለ እኒኦኹ ኢለካ። ካብ ሕዚ ንበር በለኒ። ንበር። ኣይግባእ እዩ ሚላ ሓወይ፣ ብዓበይቲ። ዋ። ኣያ ኣነ መንእሰይ እንደ ኮፍ ክብል ኣይግባእኒ እዩ። ኣበይ ኮነ ሚሊ? ብዓበይቲ ማለት ማ የኽብረካ እባ ኣለኹ በቃ። ወዲ ዓበይቲ። ኖ፣ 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 ብዓበይቲ። ወዲ ዓበይቲ። ብዓበይቲ እባ ይብለካ ኣለኹ በቃ ከምዙ። ብዓበይቲ ስም። ብዓበይቲ እታ ሚሊ፣ ብዓበይቲ። በቃ ብዓበይቲ ትኺድ። ብዓበይቲ ክለካ ተሎ ማ ኮፍ ክለ ከሎ ኣነ ምን መስለኒ ማለት እዩ ኣሕዋት። ንባዕለይ ለብዙሕ ይፈልጦ ግን ብዓበይቲ፣ ብዓበይቲ ስም፣ ብዓበይቲ ክብሪ ከምኡ ይመስለኒ። እስቲ ጠጠው በል። እዋ፣ ነር ሚሊ ሓወይ። ብረር። ኣታ እንታይ እዩ እዚ? ንበር፣ ንበር። ንበር። ብዓበይቲ በል። ኮፍ ማለት እዩ ንበር። እንታይ ደሎ? ኣታ ሚሊ ሓግዘኒ ባ። ሓግዞ ብሓደ። ሓዘኒ እሞ፣ ረ ሚሊ። ሕዚ ኮፍ ክብል እስኻ ንበር በለኒ እሞ። ንበር። ኣይግባእ ሚሊ ሓወይ፣ ብዓበይቲ። ኣምኣ በል። ኣይግባኣንን እዩ። ጸቢቱ በልጅ። ዋዬ። ኣታ ሚሊ፣ ኣታ ማእዘ ኢኻ ክትስሕዘኒ፣ ኣታ ሓደ ሓደ ግዜ ትባ፣ ኣታ ሕደገኒ ባ፣ ኣታ ሚሊ ሕደገኒ ባ። እሺ ኣሕዋት፣ እዛ ጉዳይ ኣምድረኹም እዩ ብጣዕሚ ኣጨቃጭቃቶም። እዛ ንበር ብዓበይቲ ገለገለ ክረዳድኡ ይኽኣሉን። ግን መረዳድእ ትፈልጦ እንታይ እዩ ዝበሃል? ማለት ሓደ ሰብ ንበር ተኢልካሲ ይቐኒየለይ ዲኻ ትብሎ? ወይ የኽብረለይ ዲኻ ትብሎ? ወይስ ብዓበይቲ ዲኻ ትብሎ? እንታይ እዩ ዝበሃል? ትፈልጦ ተሃሊኹም ኣብ ኮመንት ንገሩና። ለይቲ ተሲኡ ረጊጻትኒ፣ ረጊጻትኒ፣ ረጊጻትኒ ጥራሕ እዩ ድብል። ዋዕ፣ ኣዲኡ በስመ ኣብ በል በጃኻ፣ በስመ ኣብ በል፣ በስመ ኣብ በል። ንጽባሒቱ ኸኣ እድቅስ ሰዓት 1 ክትከውን ከላ ረጊጻትኒ፣ ረጊጻትኒ፣ ረጊጻትኒ። ዋዕ፣ እንታይ እያ ትረግጸካ? በጣሕ። እዋይ ዝወደይሲ ገለ ጋኔን ኣትይዎ ኣሎ። ብድሕሪኡ ኸኣ ረጊጻትኒ፣ ረጊጻትኒ። እንታይ እያ ትረግጸካ? ኤነትረ። ምስ መረራ ናብ ሓደ ፈላጥ ወሲዳቶ። ናብ ሓደ ጠንቋላይ። እቲ ጠንቋላይ ከኣ ኣብዚኣ ክታብ ኣሲሩሉ። ክታብ ኣሲሩሉ። ብድሕሪኡ ረጊጻትኒ የለ፣ ዓምጢቓትኒ የለ፣ ኤነትረ የለ፣ ቦጥ የለ፣ በጣሕ የለ። እሺ። እቶም ደቂ ገዛውትስ ገሪምዎም። ኣታ እዚ ገዲፍዎ፣ እዚ ጠንቋላይስ እንታይ ኣሲሩሉ ኸውን ኢሎም ደቂሱ ከሎ እታ ክታብ ወሲዶማ። ግንጽል፣ ግንጽል፣ ግንጽል ተበሉ ክንድዚ ድኸውን ወረቐት። እንታይ ድብል ጸኒሕዎም ኣብኡ? ዓባይ መኪና በዚ ምሕላፍ ኣይፍቀድን እዩ። እሺ ኣሕዋት፣ ካብዚ ብምቕጻል ሓንቲ ሕጽር ኢላ ጥዕም ዝበለ ደርፊ ጋብዘኩም ብሽመይ። ግዜ ተነውሐ ካብ ዝፍለይ ካባኺ ኣይዕረፍኩን ኣይዕረፍኩን ዝሃርፈኪ ፍቕርኺ ኣሚነ ብሃንቀውታ እናተጸበኹ ተስፋ ስንቀይ ይጓዓዝ ኣለኹ ግና ድማ ዓዲ እንተረሓቐ ተተፈላለና ኣብ ማዕሙቕ ስምዒት ብሓንሳብ ኣለና ሒዝና ሓደ ሓሳብ ሓደ ትድሌትና። ኣሕዋት ድምፂ ማለት ኣብዚ ኣለኩም ፅሪ ኢሉ ደስ ዝብል ድምፂ ከም ፈተኹማ ተስፋ ይገብር። ንቐፅል። ዝተወሳኢልና ኣሎ ኣሕዋት፣ ማዘር ሓንቲ ግዜ ደዊላ ምልዓል ክኣውያ ከለኹ። እሺ። እንታይ ኣንታ ስልክኻ ዘይተልዕል? ከመይ ዝበሉኻ ኢኻ ኣንታ ረሳሕ ጋዕጋዕ ጨጋዕ ሓርኸልቢ። እንታይ እዩ ዝገብረካ ግን? ኣነ ኩሉ ግዜ ስልክኻ ኣልዕል፣ ስልክኻ ኣልዕል፣ ስልክኻ ኣልዕል። እንታይ ኢኻ ስልክኻ ዘይተልዕል? ኣብ ምንታይ ኢኻ ትገብሮ እቲ ስልክኻ? እንዴ? እቲ ስልኪ ብኢድካ ኣይትሕዞን ዲኻ? እንታይ እዩ ዝገብረካ እታ ቆልዓ ንስኻ? በጃኻ፣ በጃኻ ስምዓኒ። ጨጎራ ተመርዕዩ። እሺ። ኣቲ ሃና፣ ዋት ምሳኺ እንዴ? ንዕ ቁርሲ ግበርለይ። ዋታ ሚኪኤለ፣ እንደ ባዕልኻ ቁርስኻ ግበር። ዋይ ተጽመኒ፣ ክሽነ እቶ ባዕልኻ ሓይመ ኣለኹ፣ ግደፍ ኣይትረብሸኒ። ትላገጽ ዲኻ ዘለኺ? ጭንቀት። ዋት እታ ክትብል ዘለኺ? ግደፈኒ። ወይ ተተስአን በቃ ሓይመ ኣለኹ። እዚ እኮ ኣሜሪካ ይመስለኒ፣ ኩሎም ሰብኡት ብዓለም እዮም። ስለዚ እንታይ ማለትኪ እዩ? ግደፈኒ እስኪ፣ ትሕመኒ፣ ግደፈኒ። ኩሉ ግዜ ሓይ ምስ በልክ መዓስ ከ ጥዒኻ ክትፈልጢ እስኺ? ተሓጎሰ ሰብ የለን፣ ግደፈኒ። ዋቱ ጓል፣ ናይ ትማል ኣቑሑ ክሳብ ሕጂ ተሓጸበ እንከሎ። መወዳእታ ስኻ ዶ ተደሪርካ ትማሊ? እሂ እሞ። እሞ ተለዓልካ እንታይ ጸገም ኣለዎ? ዋት ስድና ከምኡ ኢልኪ ትመልስለይ? ጸጊብኩ ዶ ሓቀይ? ግደፈኒ፣ ሕጂ ተጨንቐኒ፣ ግደፈኒ፣ ሓይም ኣለኹ፣ ሓይም ኣለኹ፣ ምሽ ብለካ ኣለኹ። ኩሉ ግዜ ሓይም ኣለኹ። መዓስ ከ ጥዒኻ ክትፈልጢ? ግደፍ፣ ሓይም ኣለኹ፣ ግደፍ፣ ሓይም ኣለኹ። ኣቲ ኺዲ ሓሳዊት። ተስሞ ደሓን? ፍለይ እዚ። እንታይ ኢልካ ትኸብር ተጽሕፎ ኣለኻ ሕጂ? እግረይ ተስሞ ደሓን፣ ከይወለድኪ ከም ዝኾንክ እንታይ ክትኾኒ እስኺ? ተሲ፣ ተሲ ብለኪ ኣለኹ። ኣይትስደ፣ በቃ ኣይትስደ፣ ኣይትስደ፣ ድሌትካ ግበር፣ ኣይትስደ። ኣሕዋት፣ ዝሓውና ትሪኦ ኣለኹም፣ ወዲ ጨጎራ እዩ ዝበሃል። መብዛሕትኦም ትፈልጥዎ ትኾኑ ኢኹም ኣብ ቲክቶክ። ቀልዱ ብጣዕሚ ደስ ዝብል፣ ግን ጠፊኡና። ኣነ እኮ ድርኡ ጠፊኡ እናበልኩ፣ ለካ ተመርዕዩ ሓዳሩ ፈልዩ እዩ፣ ረሲዕና። ኣመርዑና ባ መርዓ ሪኢኹም ዶ ይትፈልጡ? ክነርእየኩም ባ ክትስዕስዑ ዕልል ክትብሉ ባ ሕደጉ። ኣታ ሓሳበይ ከይቀየርኩ መርዑና። ዋይ፣ ኣቲ ሕጂ ኣስርሕኒ ባ። ዋይ። ጽቡቕ። ኣበኹም ዲኹም? ጽቡቕ። ኣነ ባዕለይ ይኸድ ምሕሪ ኣውዩ። ላበይ ትኸድ ጓለይ? ላፍቲ ገዛ? እወ። ንስኺ ባዕልኺ ክትኸዲ? እወ። ትኸድዮ? ይኸድዋ። ዋይ፣ ዋይ። ኸይድኺ ሲ፣ ኣብቲ ገዛ ኸይድኺ፣ ደሕና ዶ ውዒልካትኩም? ዳዕሮ ክትኾንኒ መጽለሊ፣ እምባ ክትኾንኒ መጸግዒ፣ ጎልጎል ክትኾንኒ መሳፍሒ፣ ወድኹም ተመንየዮ እሞ ንወድኹም ሃቡኒ ክትብልዮም ክትኸዲ። እወ። ዋየ፣ ኣታ ታይ እዚ፣ ታይ ኢሉ መን እዩ ልውህድ እዩ ለኣቶም። ታይ ክነውሕ እዚ፣ በቃ ብሓጻራሲ ወድኹም ሃቡኒ ኢለ ይብሎም። እሞ ኺዲ፣ መንገዲ ጨርቂ ይግበረልኪ። ይኸዱ፣ እ? መንገዲ ጨርቂ? መንገዲ ጨርቂ ይኾን ድዩ? መንገዲ ጨርቂ ማለት ሰላም መንገዲ ይግበረልኺ፣ ንዐ ኸዲ እዩ ክትበሃል ኣለኻ ዝሓፍተይ። ግን እንታይ ልኣክል ናብ ምርዓይ ድሌት እኒኦ፣ ገሪምኒ እዩ፣ ገሪምኒ እዩ። ኣመርዕዋ፣ ኣመርዕዋ፣ ሓሳብ ከይቀየረት ትመርዓ ዝሓፍትና። እስተውስታ ይብለና ኣሎ፣ ሓኻኺ ሽሮ። በቃ፣ ሕልፈትካ ምሩፅ ብረስ ንሓካ ክትሓልፋ። ካልኣይ መንገዲ ከምፀልካ ክትሓክኽ። መን ክትሓክኽ? ንዘይፈልጠካ ኣለዎ በርሀ። ኣይኮነን ሽሮሲ፣ ካሊእ ንሓኸኽካ። ኣታ ክላርሓ፣ ወይለከ፣ ቋቋዕ። ምስ ሃፍትኻስ ብረድሲ ክትሓክኽ። ወይለከ። እቲ ዘለካ ሃፍትማ፣ ሃፍቲ ክትውስኸሉ ትኾንካ፣ ሽሮ እናሓኸኽካ እዩ። ንስኻ ብሱር ምስ ገንዘብካ ክትመውትኻ፣ ወጭ እንደፍቶ። ደጓል፣ እንታይ ተውፅእ ትመስል ንባዕልኻ? ዋይ በርሀ፣ ንዓና ንክጋብዘካ። ጽቡቕ። ኣብ ክትጋብዘኒ። ንዓናይ እሞ፣ ንዓናይ ሲኢልካ። ኣሕዋት ትሪኡ ኣለኹም፣ ሃፋትም ንምህፍታም ንጥቀሙላ መንገዲ ሽሮ ምሕኻኽ እያ። ስለዚ ብለለና ዓቕሚ ሽሮ ኣፍሊሕና ንሕራ ንሕኽካ። ቀለቤት ኣብ ኢድና ዝኣቱ ነናቱ ትርጉም ከም ዘለዎ ክንደይ ሰባት ኢና ንፈልጥ? እሺ። እቲ ሪንግ ኣብ ዝገጠመልና ናህና ኣብ ኢድና ዓቕሚ ዝኾነ ዲና ነእትዎስ ዋላስ ትርጉሙ ፈሊጥና ኢና ነእትዎ? ስለዚ በጀካ እዛ ናይ ቃል ኪዳን እቲ ተረፈ መብዛሕትና ደይንፈልጦ ኣለና። ስለዚ ብዛዕባ እዚ ክሕብረኩም ስለ ዘለኹ ንኺድ። እሺ። ቅድሚ ግን መዓልታዊ ተኸታተልቲ ናተይ ንኽትኮኑ ፎሎው፣ ሸር ኣይትረስዑ። ሴፍ ከዓ በልዎ እቲ ቪድዮ። ሕጂ ኩለን በብሓደ ክንሪኤን ኢና። እሺ። ነፍሲ ወከፍ ቀለቤት ኣብ 10 ጻብዕትና ነናቱ ትርጉም ኣለዎ። ሎሚ ኣብ ጸጋመይቲ ኢድ እንታይ ዓይነት ትርጉም ኣለዎ ክንርኢ ኢና። ረእይዋ፣ እዛ መመልከቲቶ ንኣብነት ኣብዚኣ ትኣቱ ሪንግ። እሺ። እንታይ እያ? ፕሮሚስ ሪንግ እያ። ንፈልጣ ኢና። ኣብዚኣ ማእኸል ኢድ ትኣቱ ኸኣ ናይ ዴቲን እያ። እዚኣ ናይ ቃል ኪዳን፣ እዚኣ ምዝራብ ኣየድልየናን እዩ። ኣብዚኣ ንሪኣ ዘለና፣ ኣብዚኣ ናይ መወዳእታ ኢድ ዳኒሸይ። እንድሕር ኮይና ኸኣ እሺ። ናይ ሲንግል እያ። እዛ ናይ ዓባይቶ እንታይ እዮም ዝብልዋ? More than friends, less than official እያ ትበሃል። ወይ ከም ካልኣይ መጸውዒ ሲቹዌሽንሺፕ ይብልዋ ማለት። ሲቹዌሽንሺፕ። ዘይርዳእካ ሪሌሽንሺፕ እዮም ዝገብሩ። ከምዚ የዕሩኽ ክኾኑ ገለ ነገር ዊን ድሌቶም እንዳገበሩ ንብሓንሳብ ክኾኑ ንመርዓ ንዝኾነ ንመጻ ግን ሬዲ ዘይኮኑ፣ ክልቲኦም ድልዋት ዘይኮኑ ኣብ ዝኾኑሉ እዋን ተገልግል ሪንግ እያ እዚኣ። ዓባይቶ ድብላ ዘለኹ እዚኣ እያ። I don't know፣ ኣብ ዝኾነ ከባቢ ካልእ መጸውዒ ገለ ክህልዎ ይኽእል እዩ፣ ግን ብዛዕባ እዚኣ እየ ዝዛረብ ዘለኹ። ሶ ብዛዕባ ናይ ጸጋም ኢድ እየ ክነግረኩም ጸኒሐ። ብዛዕባ ናይ የማን ኢድ ከኣ ከምዚ ይመስል። I think ኩልኹም ትፈልጥዎኹም እንድሕር ደኣ የድልየና እዩ። ብዛዕባ እዚኣ እውን ቀጽለልና እንድሕር ኢልኩም ኣብ ኮመንት ጸሓፉለይ። እወ፣ እወ፣ ግዴታ፣ ግዴታ ማለት ናይ የማን ጥራሕ ሰሪሕኻማ ናብ ጸጋም ክትተርፍ የብላን። ስርሐልና፣ ኣብ ቀጻሊ ክንፈልጦ ንደሊ ኢና። ማለት እንታይ ዓይነት ተኣምር ሒዘን እም ዘለዋ እዚኤን? እንታይ ድዩ ተዓዚቡ መሲልኩም? ሓደ ሓደ ሲ ሲንግላት ኮንኩም ብዙሕ ዓመት ዝጸንሑ ኣሕዋትና ኣለኹም። ኣወዳት ኮኑ ኣዋልድ ኮና ማለት እዩ። ምኽንያቱ እንታይ ድዩ መሲልኩም ኣሕዋት? ተጋጊኹም ሲ ኣብ ካሊእ እናእተኹም ነይርኩም። ኣብዚ፣ ኣብዚ፣ ከምዚ ዝበለና፣ ኣብዚ ገለ ተእትዩ ነይርኩም። ኣበይ ተእትዩ ይግበአኩም ነይሩ? ኣብዛ ንእሽተይ፣ ኣብዚኣ። ምኽንያቱ ሲንግል ተኾንኩም ኣብዚኣ፣ ኣብዚ ብምእታውኩም 4 5 ዓመት ተቓጺሉ። ምኽንያቱ ሰብ ክርእየኩም እንተሎ፣ ኣይ፣ እዚ ተታሒዙ እዩ፣ እዚ ኣብ ዴቲንግ እዩ ዘሎ፣ ገለ እናበለ ሰብ ይሓልፈኩም። ኣብ ቀጻሊ ኣስተኻኽላ፣ ኣስተኻኽሉ። ኣብዚኣ ሲንግላት ዝኾንኩም ማለት እዩ። ካልኦት ግን ናብዚኣ። ክጠርጢ ኢኺ ሕጂ፣ ንዓቐብ ኣይኮን ንቁልቁል ከጥርጠኪ እያ። እንዶ ከጭርግመካ። ናይ? ወላኻ። በለ ክትፈልጡ። ወዲ ሓወይ መፂኡ ኣሎ። እቲ ሽደን ወዲ ሓወይ መፂኡ ኣሎ፣ ክትርኢ ኢኹም። ወዲ ሓወይ! ወዲ ሓወይ! ወዲ ሓወይ! እንታይ ወዲ ሓወይ? ወዲ ሓወይ! ወዲ ሓወይ! ሽደን መፂኡ ኣሎ፣ ሽደን! እንታይ ዶ ኾነ እዚ? ሽደን! እዚኣ ኸኣ ምሳይ ክበኣስ ኣምፂኻ? ንዓንዶ ግጠሞ ሰብኣይ ኮንካ። ዋ። ሰብኣይ ኮንካ ንዓ ግጠሞ። ከማውቱ ዶ ክትይቕ ኮይኑ? እወ፣ እወ፣ ንዓ፣ ንዓ፣ ንዓ። ወይ፣ ተዛረብ እባ። ሰላም ጌርካ ተነበርካ ጽቡቕ ኣይኮነን ከኣ ኣለና ብሓደ። ብራዋ። ዝሓቦይ ሰብ ዘይብሉ መሲልኩም። ከፍሎ እየ፣ ከፍሎ። ክትከፍሎ ኢኻ፣ ኩሉ ተቐመጥካ ክትከፍሎ። ክትከፍሎ ኢኻ። ሓራይ። ጠራቲ። ስነድ፣ ስነድ ወዲ ሓወይ። ስነድ ወዲ ሓወይ። ንዓለይ ገዛና፣ ንዓለይ ገዛና። ኣኹሪዕኻኒ ወዲ ሓወይ። ኣኹሪዕኻኒ። ይሕቆስ። ሓወይ። ዋይ። ወይ ተፈሊጠ። ወይ ኣነ ልበይ ደሞ ርባ። እንኳዕ እኮ ቀተለካ ሕማቕ ርኢና ነይርና። ክትፈልጢ? ጥምቲ ነብሲ፣ ጥምቲ። እዋ፣ ንኣምላኽ ኣውፂእ ከሎ። እንኳዕ ኣይቀተለካ ኣምላኽ። ኣይ ልበይ እንድያ ሞሪቐ እንተኾይኑ ደስ። ዋ። ጽገም ኣሎ ድዩ? የለን፣ ጋሻ ኢኻ እሞ ቡን ዶ ክገብረልካ እየ ክብል ጸኒሐ። ኣጋ ጌርኩም ዝነበርኩም ጽቡቕ ኣይኮነን ከኣ ሓደ ኣለና። ሕራይ፣ ሕራይ። ኣሕዋት፣ እዛ ፊልም ርኢኹም ክትውድዋ ትደልዩ ተሃሊኹም፣ ኣብ ገዝኡ እያ ትብል ርእሳ። ኣብ ዩቱብ ኣቲኹም ትሪእዋ ትኽእሉ። ወይ ለዚኣ ንገብር ወይ ሆቴል ንዓይ ድንግልና ሎማንስ ግዴታ እዩ። ዋ፣ እቲ ስነ ስርዓት ግርጫ ከብለካ። እንታይ ኢና ንሰምዕ ኣለና? ወይ ለዚኣ ንገብር ወይ ሆቴል ንዓይ ድንግልና ሎማንስ ግዴታ እዩ። ዋ፣ እቲ ስነ ስርዓት ግርጫ ከብለካ። ከሊደተል ክትጸፍዕና። ኣይትንከኒ። በቃ ሙስሊ ዋ፣ ኣነስ ትንከኒ። ምሳኻ፣ ዋ፣ ኣይሓድሪ ምሳኻ። ከይፈተኺ። ዋ፣ ችግር ነበር። ተቐለለትላ። እንታይ ሲልኪ ቀይጥኪ? ኣይ፣ ጥዑም በሊዐን ንገዝአን። ኣይ፣ ልዕለ። እዚ ከይፈተኺ ምሳይ ትሓድሪ። ወይ። ሓመድ ብልዓ። እንታይ ለብላዕኻ ትመስል ወዲ? ኣታ እንታይ ለብላዕኻ ትመስል እያ? እንታይ ክልብላዕኻ የኒ ክጓል ወይ። ይብሰንከይ? ትፈልጥ ትውለድሊ ትፈልጦ ረኺባሰ። ዋታ ጨምላቕ ክብርኻ ኣለኻ ሽዳ ረሳ። ኣታ፣ ኣታ ከዲደ ልዕሊ ኢኻ በሊዓ እየ ሽዳ ኣነ። ኣታ፣ ጓል ምዃን ኣይ፣ ኣይፈለጥካን ኣታ ወይ ከዲደ። ነኻርካ ችርክላ። ኣይ፣ ኣይ፣ ወለደይና ብናተይ ህይወት ከይትቀልድ ሽዳ ኣታ ረሳ። ቀሊደ ንዓና ድዩ? ይቐልበካ ትደሊ ኻ ገዛይ። ኣታ እንታይ ክቐል ተቐልድ በቃ ንስኺ ሽክላ እንታይ ስለ ይቐልበኒ ኢኪ? ጓሓፍ። ከይፈተኸ ስኻ ሽክላ። ዝምሳይ ትሓድሪ ኢኺ። ወይኔ ኸጉሳይ። ሳይወድልና ኣታ ኣፍኪ ቀልድ ደስተኻኽሊ። ስደደኒ። ኣፍኪ ኣስተኻኽሊ፣ ከይፈተኸ ኣስተኻኽሊ ዝምሳይ ትሓድሪ ኢኺ። ኣይሓድሪ። ሎማዓንቲ ሓድሪ ነገር። እሺ ኣሕዋት፣ ቪድዮ ምስ ረኣናዮ እዩ። ማለት ትፈልጡ ተሃሊኹም ዝተረዱና። ፕራንክ ድዮም ይሰርሑ ኣለዉ? ወይ ንሓቂ ድዩ ምረጽ ይብላ ኣሎ? ኣብ ሰቲ ድያ ሸኪ ኣብ ሆቴል? ንሓማተይ ብጣዕሚ ስለ ለሐጎስኽወን እማ ጻዕረይ ርእየን ምንኣስ ሓፍታ ወሲኸናኒ። ቀይሕ ባሕሪ እኮ ብሓመሳ ጨሪረዮ ይፈልጥ እየ። ኣብ ባንኪ ተወዳዲረ ሓሊፈስ ሕጽረት እንትፍታፍ እኒኤካ እዩ ኢሎም ዋርድያ ገይሮምኒ። ዋ። መጎጎና ከይስበር እኮ ግላስ ገይርናሉ። ናይ ገዛና መሶብ እኮ ብፓስወርድ ይልዕጸ። ሰበይቲ ና 2005፣ ና 2000 ምናምን ይቐልድ እያ ኣሕዋት፣ ዝቐልድታት እዚ። ብጣዕሚ እንድየ ለሓልየላ፣ ከይደኽማ ኢለማ ምስ ካልኦት ኣጓላት እየ ልሓድር። ሰበይተይ ምስ ካሊእ ወዲ ተተጋንያስ ኖቲፊኬሽን ይመጸኒ። ኣብ ሓሸንገ ምስ ዝኾነ ዓሳ ትንፋሽ ተወዳዲርናስ ኣነ ስዒረዮ፣ እሱ ጠሊቑ። ኣቱም ሰባት፣ ሳምባ በሊዐስ ድሙ ኣይፋትሒ ኢላትኒ። ናገዛና ደርሆስ ብምልሻ እዩ ልሕለ። ዋርድያና እኮ ጋርድ እኒአዎ እዩ። ኣቱም ኤችኣይቪስ ኮቪድ ከይሕዞ ፈሪሑ ካብ ዓለም ጠፊኡ። ሪኢኹም? ና ኮቪድ ቀልዲ ኣሕዋት፣ ና ኮሮና ግዜ። ኣክሱም ሓወልቲ ደው ነብላ ተለናማ ብጣዕሚ ኢና ረሃፅ ብረሃፅ ኮይና ነይርና። ና ገዛና ሰራሕተኛ ሕንቅቕቲ ካብ ምዃና ዝተላዕለስ ንባዕላ ለሰራሕተኛ ቆፂርና ኣላ። እዛ ቪትዝ ሒዘያ ካብ ገዛ ይወፅእ ተለኹስ ላበይማ ጥራሕ እግርኻ እዮም ልብሉኒ። ዋ። ኣታ ዝኾነት ሓንቲ ለይቲ ምሳይ ሓዲራስ ለይሙኖ ለይሙኖ ልብል ሙዚቃ ለቂቓ። እስካዕ ሐዚማ ቢሮ ብእንግሊሽ ቢክ ልበሃል እዩ ልመስለኒ ነይሩ። ሐዚ እየ ቢፋ ከም ልበሃል ልፈለጥኩ። ኮንዶም ክገዝእ ፋርማሲ ከይደስ ወረፋ በዚሑ። ካብኡማ በይዛኹም ሰብ ህሪሰ እየ መፂአ ኢለ ሓሊፈ። ሰበይቲ ተተዓንቂፋማ ፕሮፋይለይ ጸሊም እየ ልገብሮ። እዚኣ ሓሪፍቲ፣ እዚኣ ሓሪፍቲ ኣሕዋት። ማለት ሰበይትኹም ተተዓንቂፋ ፕሮፋይልና ጸላም። እሺ ኣሕዋት፣ ካብዚ ምቕጻል ዘርእየኩም ቪድዮ ድማ ኣብ ዝሓለፈ ከም ዝረኣናዮ ካብ ባጃጅ ወፂኦም ገለ ሃንግ ናገሮ ዝኾነ ቪድዮ ኣምፂኤልኩም ኣርእየኩም ነይረ። ካብኡ ምቕጻል ብዛ ኣሸንዳ ኩነታት ገለ መለ ኣብ መቐለ ኣብ ከተማ እዘን ባጃጅ ገለ ተኸልኺለን ነይረን እየን ስራሕ ከይሰርሑ፣ ብፍላይ ድማ ምስ ዘሎ ናይ ጸጥታ ኩነታት ባጃጅ ንከይሰርሓ ተኸልኺለን ነይረን። ግን እዚ መዓልቲ ስለ ዝነውሐ እዞም ባጃጅ ዝዝውሩ ገለ ሰላማዊ ሰልፊ ወፂኦም ነይሮም። እስቲ እዚ ቪድዮ ብሓደ ኮይና ንረኣዮ። ሰሪሕና ዶ ንዕመር? ሰሪሕና ዶ ንዕመር? ኣይሰርቂ! ዝሰማዕኹሞ ድምፂ እዚ ድምፂ ሰብ ባጃጅ መቐለ እዩ። ሃም ልፍለጥ ለሸንዳ ሓሙሽተ ሽዱሽተ መዓልቲ ተዓፅዩ ነይሩ። እወ ኢልና ተቐቢልና፣ ለህዝብና ድሕነት ስለዝኾነ ችግር የብሉን ተቐቢልና ነይርና። ኸዚ ግን ጠቕላላ ከተማ ዝበሃል ካብ ኸዚ ልያ ይተዓፅዩ እዩ ተባሂሉ። ኣነ ብጣዕሚ ገሪምኒ። ኣነሽ ኦረዲ ላጤ እየ፣ ምንም ነገር የብለይ፣ ምስ ቤተሰብ ስለዝነብርለ ምንም ማለት ይኾነ ክብል ይኽእል እየ። መዓት ሰብ ባጃጅ ግን ሓዳሮም ብባጃጅ፣ መዓልታዊ ኑሮኦም ብባጃጅ፣ ገዛ ክራዮም ብባጃጅ፣ ደቆም ለምህሩ ብባጃጅ፣ መዓልታዊ ዳቦ ዝበልዑ ደቆም ካብ ባጃጅ ሰሪሖም እዮም ልህዎም ነይሮም ደቆም። እና እዚ ኣብ ምንታይ ተሓሳቢ ተገይሩ እዩ እዚ ነገር እዚ ኮይኑ? ኣየኖ ምንም ክርደአኒ ይኽኣል። ብልኸኣልኩሞ ኩለኹም ደቂ ዓበይቲ ድምፂ ኩኑና፣ ብልኸኣልኩሞ ኩለኹም ማለት እዩ። እሺ ኣሕዋት፣ ቪድዮ ከም ዝሰማዕናዮ እዩ ማለት፣ ዝሓውና ትሪኦ ኣለኹም ባጃጅ ዘዋሪ ንባዕሉ ካብዚ ዝኽልኸል እንድሓር ንኣሸንዳ ተባሂሉ ዝተኸልኸለ ይመሲልና ነይሩ፣ ግን ንኩሉ ግዜ እዩ ተኸልኺሉ ገለ ኢሎም እዮም ሰላማዊ ሰልፊ ወፂኦም። ግን ኣሕዋት፣ ኣነ ዝመስለኒ ማለት ሙሉእ ባጃጅ ዓፂኻ ማለት ምንባር ከቢድ እዩ። ሕዝ ብባጃጅ ጥራሕ ብምስራሕ ስድሮም ዘመሓድሩ፣ ቆልዓ ዘዕብዩ፣ ቆልዓ ዘምህሩ፣ ገዛ ክራዮም ዝኸፍሉ ከም ዝበሎ ብዙሓት እዮም። ጠቐሊልካ ምዕፃው ማለት ብስሩ ስድራ ሙሉእ ምጥማይ፣ ስድራ ሙሉእ ናብ ፀገም ምእታው እዩ። ግን ባዕልኹም ኣቱም ባጃጅ ዝዝውሩ፣ ኣቱም ንስራሕ ጥራሕ ትሰርሑ፣ ሃንግ ገለ መለ ዘይትገብሩ፣ ነቶም ትፈልጥዎም ኣጋጣሚ ተሃልዮም ሃንግ ዝገብሩ ክኾኑ ይኽእሉ፣ ዝሰርቁ ገለ መለ ናብ ፖሊስ ብምጥቋም ናብ ሕጊ ኣቕርብዎም ክብለኩም ይደሊ። ዝኾነ ኮይኑ ግን ኣሕዋት፣ ከምዚ ሓውና ዝበሎ እዩ፣ ድምፂ ንኹኖም፣ ፍታሕ ምእንታን ክመፅእ። ንቐፅል። እንኳዕ ኣብፀሐካ ፊልሞን። ኣሜን ሓቢረ ንኹላህና። ናይ መን ድምፂ ይኸውን? እዚ ዲኺ? ናይ መን ኢልኪ ትሓስብዮ? ወዲ ትሩንግ ዶ? እወ፣ ፈሊጥክያ፣ ፈሊጥክያ። ብኸመይ ኢኻ እስኪ ምምሳል ለሚድካዮ? ስለ ትፈትዎ ዲኻ ወዲ ትሩንጊ ወላስ ከመይ ኢኻ ተለማሚድካዮ ፊልሞን? ብኸመይ ተለማሚድካዮ ተልክኒ? ኣብ 02 እንዳ ቤተሰበይ ኩስሚ ነይሩ። ከይደ ታውስ በቃ መጀመርያ ደርፊ ነይሩ፣ ይሰምዑ ይሰምዑ ነይሮም። ታው እንዳሰምዑ እንዳሰምዑ ናይ ወዲ ትሩንጉ መፅአን። ናይ ወዲ ትሩንጉ ምስ መፀት፣ ዋ፣ ኣታ ግደፋ፣ ግደፋ፣ ግደፋ ተባሂሎም። ምስ ገደፋ፣ ሲኽኢለ ይሰምዕ። ወደይ ዝፈጠረስ ከመይ ገይረ ይህብዎ? ንዓይ እንደ ደኣ ፍጥር የበለለይን ኢለ። ታው ኣጋጣሚ ድማ ኣነ ወዲ ትሩንጉ እየ፣ ተደኢኸ እኮ ዘይድንጉ ኢለን። ታው ወለካ ኸይደ እየ ኢለ ይባእሱ ነይሮም። ኪድ ኢለ። ታው ኣታ ግደፎ፣ ግደፎ፣ ኣይተባእሶ፣ ግደፎ። እምባ፣ ከምኡ። ኣሕዋት ኣጨናኒቖም እኮ በቃ፣ ነዚ ቆልዓ ይመጻ ይሽልማ፣ ይመጻ ይሽልማ። ማይክል ጃክሰን እዩ ትሪት ተገይሩ። ነውሪ፣ ነውሪ። ጽንሕማ ጽንሒ። ታው ባእሶም ገዲፎም 10 ቅርሺ ሸሊሞምኒ። ከማ ከማ እንዳበልኩ ስለሚድኛ። እስኪ ፊልሞን፣ ናይ ወዲ ትሩንጊ ጥራሕ እውን ኣይኮነን ዘምስል፣ ዝተፈላለዩ እንስሳት ዘቤት እውን ተምስል ኢኻ ሰሚዐ። እስኪ። ናይ እንስሳ ዲኺ? ዋይ ዋይ። እሺ ወደ ናይ ከሎ ደሞ ክጅምረልኩም። እዚኣ ናይ ኮርኮር ከጠምያ ተሎ እዩ። ናይ ድሙ ድማ ከበኣሰ ተሎ። ሂው፣ ሂው። እሺ። ካብኡ ናይ ደርሆ ድማ ንየ ክነቁተሎ። በስመ ኣብ። በቃ እዚአን ሰለስተ የቕርበልኩም ኣለኹ ማለት እዩ። ግጥሚ ኣለካ ዶ? ግጥሚ እኳ ንእሽተይ ሓፀር ኣለተኒ። ደርሆ ነይርኒ በዓል ቀርኒ፣ ከተወርክዎ ሆገኒ፣ ገምጢለዮ ነይረ ገምጢልኒ፣ ከፊለ ሓዲረ ገሪሙኒ። ወዲያ እዚኣ ንእሽተይ ሓፀር እያ ነይራ። ኧረ በስመ ኣብ ኣሕዋት፣ ዝቆልዓ ግን ንወዲ ትሩንጊ ውሒጥዎ እዩ። ኣብዛ ግጥሚ ንእሽተይ ፈሪሳ ደቂቃ ህንዲ እዚኣ ትኾን ግጥሚ ኮይና እምበር ተዘራርባ ገለ ይገርም እዩ። እሺ ኣሕዋት፣ ካብዚ ምቕፃል ድማ ናብዚ ማሕበራዊ ሚድያ መዘራረብቲ ዘሎ ነገራት ክወስደኩም። እስቲ ብዛ ቪድዮ እዚኣ ንጅምር። ኣብ ሳይሉን ኣሎ መሰንበዲ ሰላማዊት ኣብ መድረኽ ወዲቓ። ዝተወሳኢሉና ልውሓት 13 ሰባት ተቐቲሎም ተባሂሉ። እሺ። ትግራይ ናይ ሸፋቱን ሊያቡን መዐንደሪት ኮይና። ሎሚ ነሓሰ 19 ካብ እንትጮ ከባቢ መሕዘን ዜና ተሰሚዑ። ውራድ መርዓ ዝሓዘት ኣውቶቡስ ብሸፋቱ ብጥይት ከም ዝተወቕዐት ተሓቢሩ። ከም ዝረኸብኩ ሓበሬታ እንተኾይኑ ዛጊድ 13 ዝኣኽሉ ናይቲ ውራድ መርዓ ሰባት ከም ዝተቐተሉ ተፈሊጡ። እቲ ዝገደደ እቲ ኩነታት ዝኸፍአ ዝገብሮ ድማ እቶም ቀተልቲ ሸፋቱ ክሳብ ሕዚ ከም ዘይተተሓዙ ተፈሊጡ። ትግራይ መዋፅኦ ይፍጠረልኪ። እሺ ኣሕዋት፣ እዛ ሓበሬታ ከም ዝሰማዕናዮ እዩ። ትማሊ ኣብ እንትጮ ብጣዕሚ መሕዘኒ ናይ ሓደጋ መኪና ኣጋጢሙ ነይሩ። 13 ሰባት ድማ ከም ዝሞቱ እዩ ተገሊጹ። ብጣዕሚ እዩ ዘሕዝን። ብጣዕሚ ኣብዚ ኩሉ ጸገም ተደራሪዩስ ከምዚ ከዓ ሰብ ተኣኪቡ ክሞት ከሎ ብጣዕሚ እዩ ዘሕዝን። ንዝሞቱ መንግስተ ሰማያት የዋርሶም ክብል ይደሊ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።